ቅዱስ ከበልና ካስኻን ጉሲኻ ክቡር ከበልና ካስኻ ክቡርካ አምላክ ሃሌሉያ ቴንክ ዩ መንፈስ ቅዱስ ሃሌሉያ ክብርና አምላክ ሰማይ ይሁን ንስና ድማህና መስኩሪና አምላክና ዘሚርና ዘይጽገብ ወዲስና ዘይጽገብ አምላክ ሃሌሉያ ዘይትጽገብ ላበልና ሕጅርማን እግዚአብሔር ነው ምንሆይና ሃሌሉያ ማለትና ሆይኑ ዘሚሮም ኢልና ይኮንና ንዝመር ሕዋተይ ኃይልና ስቂልና ይኮንና ነድክም ሕዋተይ ዝተዓምና ዝራእና ነገር አለው ክብርን እግዚአብሔር ይሁን ሃሌሉያ ሃሌሉያ መንፈስ ቅዱስ ሃሌሉያ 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 መንፈስ ቅዱስ ስምካ ይባረክ ሃሌሉያ ሻራባዲላቦ ሃሌሉያ yes መንፈስ ቅዱስ አይጽገብን ያንሳ አመስግና ይንጸግባ ካን ኢየሱስ ወዲስና ካይንጸግባ ካን ኢየሱስ ሃሌሉያ ጂሰስ ክብርሽም ካይሆን ወዳዊት ሃሌሉያ
يسوس قويتاي اسكي خلاتنا حجي دما داونا العيلنا اسكي أبزلنا يوقينا نسأل اسكي እግዚአብሔር ይባረክ ምስትጽናሐና መንፈስ ኮና ስለ ሀገርና ስለ ህዝብና እንጸልይና እግዚአብሔር ይመስገን አብዛ ጊዜ ዚአ እግዚአብሔር ህዝብና ከበጽሕ አብዛ ጊዜ ዚአ አውያት ህዝብና ከሰምዕ አብዛ ጊዜ ዚአ አውያትና ከሰምዕ ሃሌሉያ እስከ ሁላትና ነጸልይ ንኤርትራ ነጸልይ ንጎረባብትና ነጸልይ ንህዝብና ነጸልይ እግዚአብሔር በዛ ሰዓት ዚአ መብጻሕ ክገብር እግዚአብሔር አብት ምድር ኸወርድ እግዚአብሔር አብት ህዝብ ይኸወርድ እግዚአብሔር ምሕረቱ ኸብዝሕ ሃሌሉያ ጎይታ በዛ ሰዓት ዚአ በሽም ኢየሱስ ክርስቶስ ንጽልልና በኢየሱስ ክርስቶስ ናዝሬታዊ ስም እግዚአብሔር አምላኸይ ስለ ህዝብና ንጽልልና ስለ ሀገርና ንጽልልና እግዚአብሔር በዛ ሰዓት ዚአ በሽም ኢየሱስ ክርስቶስ አምድርና ፈውስ ክትገብር አምድርና እግዚአብሔር መድሓን ክትገብር አምድርና ምንጋፍ ክትገብር በኢየሱስ ክርስቶስ ስም ንጽልያለና ሃሌሉያ እግዚአብሔር ይባረክ አሕዋተይ ጸልዩ አብዘለኹም ኾንኩም ጸልዩ ናይ እግዚአብሔር ቃል ከምዚ ይብል አብ ዘፍጥረት ምዕራፍ 21 ካብ ቁጽሪ 15 ጀሚሩ ከምዚ ዝብል ቃል አሎ ናይ እግዚአብሔር ቃል እቲ ማይ ካብ ሓርቢ ምስ ተወድአ ኸዓ ነቲ ቆልዓ ኣብ ትሕቲ ሓንቲ ኦም ይውደቕ ሓደገቶ ሞት ዝቆልዓ ኸይርኢላ ድማ ኸደትሞ ሙርዋር ቀስቲ ዝኣክል ርሒቓ ኣብ መንጽሩ ተቐመጠት ኣብ መንጽሩ ተቐሚጣ ዓዊላ በኸየት ኣምላኽ ከዓ ድምፂ እቲ ቆልዓ ሰምዐ መልኣኽ ኣምላኽ ድማ ንኣጋር ካብ ሰማይ ፀዊዑ ኣጋር እንታይ ኮንኪ ኢኺ ኣምላኽ ድምፂ እቲ ቆልዓ ኣብታ ዘለዋ ኸሎ ሰሚዕዎ እሞ ኣይትፍርሂ በለ ይብለና ናይ እግዚአብሔር ሃሌሉያ ኣይትፍርሂ ኣምላኽ ነቲ ቆልዓ ንድምፁ ሰሚዕዎ እሞ ኣብታ ዘለዋ ኸሎ ሰሚዕዎ እሞ እግዚአብሔር ሰሚዕዎ ይዘሎ እሞ እግዚአብሔር ይባረኽ ኣይትፍርሂ ኢሉ እግዚአብሔር ይባረኽ ሎሚ ህዝበይ ይብለካሎ እግዚአብሔር ኣይትፍራሕ ኣምላኽ ኣብታ ዘለኻያ ኸለኻ ሰሚዑካ እሞ ይትፍራሕ ሃሌሉያ ኣብቲ ዘለኽዮ ኸለኺ ሰሚዑኪ እሞ ይትፍርሒ ሃሌሉያ ይብለክሎ እግዚአብሔር ኣይትፍርሒ ሃሌሉያ እግዚአብሔር ኣብታ ዘለኻያ ኣብታ ዘለኽዮ ሰምዓክሎ እግዚአብሔር እሰምዓናሎ እግዚአብሔር በዚ ሰዓት እዚ ሃሌሉያ ንህዝብና ሰምዐሎ ንመከርኡ ርየሎ ንዘለዎ ኩነታት ሰምዐሎ እግዚአብሔር እሞ እግዚአብሔር ይባረኽ እዳውኩም አልዒልኩም እግዚአብሔር ይባረኽ ጸልዩ ሕዋተይ በዚ ሰዓት እግዚአብሔር ይሰምዕ ስለዘሎ እሰምዓክ ስለዘሎ ሰምዓካ ስለዘሎ ሃሌሉያ አውያትካ ዝሰምዕ አምላኽ ስለዘሎ አውያትክ ዝሰምዕ አምላኽ ስለዘሎ ድምፅኻ ዝሰምዕ እግዚአብሔር ስለዘሎ ጸልዩ እግዚአብሔር ይባረኽ በዚ ሰዓት እዚ ብሽም ኢየሱስ ክርስቶስ ትሰምዓና ስለዘለኻ እግዚአብሔር አምላኸይ ክብሪ ንበካለና አውያትና ትሰምዕ ስለዘለኻ بخياتنا تسمع سلازلخا صوعيتنا تسمع سلازلخا እግዚአብሔር አምላኸይ ንባርከካ ለና ክብር ንበካለና ኣብትዘለና የእግዚአብሔር ተሰምዓና ስለዘለኻ yes amen hallelujah هاليلويا تصلي حواتي أبزلهم تصلي داوكم على علكم እግዚአብሔር نعخم سمعك كله أبتزلخ يو نعخم سمعك كله أبتزلخ يو نعخم سمعك كله هاليلويا تكتاتلو زلهم እግዚአብሔር مسمعكم الله أبتزلخ يو سمعك كله أدي سمعك كله بوي سمعك كله حفتي سمعك كله حوي سمعك كله እግዚአብሔር سمعي زلو مكرا خبت مدري يرحق مرت كبت مدري يرحق مرت كب حزبنا يرحق بشم يسوع كريستوس نصللنا املاخي እግዚአብሔር كب زغبا ازين كبدت يرحق تصعنو يرحق እግዚአብሔር املاخي بيسوع كريستوس سم ጸለኹ ጸቅጥ ዝገብር بشم يسوع كريستوس ጸለኹ ይገፈፍ በኢየሱስ ክርስቶስ ስም ይገፈፍ በጌታዬ በኢየሱስ ስም ይገፈፍ إذا كل صلاة كذا سمع أملاخي إذا كل زماري كذا سمع أملاخي إذا سمعك كذا الله እግዚአብሔር يبارك أملاخ سمعك كذا الله زملخ يو سمعك كله زملخ كيو سمعك كله زملخنا يو سمعنا الله እግዚአብሔር كبر يبارك كبرنا أملاخ يهون
يسله حزبنا نصلي لنا እግዚአብሔር አምላኬ ንምድርና ፈውስ ስለዝገበርካ ተመስገን ንጎረባብትና ፈውስ ስለዝገበርካ ተመስገን ንኢትዮጵያ ንትግራይ እግዚአብሔር ንሱዳን ንግብጽ ንኹልና ብትጎረባብት ዘለዋ ቀርን አፍሪካ ዘለዋ እግዚአብሔር አምላኬ ሰላምን ደሐንን ስለዝገበርካ ተመስገን ጣልቃብት ምድር ስለዝአተኻ ተመስገን እግዚአብሔር አውያቱ ስለሰማዕካ ነተ ህዝብ ተመስገን ክብርን በካለና እግዚአብሔር አምላኬ أملاخي لعلنا بلكالنا حجنا نصلي لنا እግዚአብሔር አምላኬ በኢየሱስ ክርስቶስ ስም እግዚአብሔር አምላኬ አብታ እግዚአብሔር አምላኬ ነኽብርኻ ዝደኮን ካያ ምድር እግዚአብሔር አምላኬ አብ ኢየሩሳሌምን እግዚአብሔር አብ ፍልስጤምን እግዚአብሔር አምላክ ንስኻ ጣልቃ ኽጣቱ እግዚአብሔር አምላኬ ስለ እስራኤል ለምኑ ስለ ኢየሩሳሌም ለምኑ ተባሂል ለሞ አነና ሕዋታይን ብሽም ኢየሱስ ክርስቶስ ንጽልየሎም አለና ውግን ወራ ውግን እግዚአብሔር ካብት ቀርኒ ኽጠፍ እግዚአብሔር ካብት ቦታታት ኽጠፍ እግዚአብሔር أملاخي نهزب تات حمس الله እግዚአብሔር أملاخي بحماسن بزتفلالين زوات منفس لوم بيسوس كريستوس سم جناحنا يو أم مدر عالم زنا وصل الله እግዚአብሔር بشم يسوس قلبتنا يو እግዚአብሔር አምላኬ ሕጅ ድማ ነጽልል ለና በሕማምን በዘተፈላለን ዝንቀሳቀስ ዘሎ በዓለም እግዚአብሔር አምላኬ በሽም ኢየሱስ ክርስቶስ ነገነሖለና ንነብስ ወከፍ እግዚአብሔር አምላኬ ምዕጻውን እግዚአብሔር አምላኬ ጭንቀትን ጥራህ ዝፈልጥ ጽቡቅ ነገር ዘይብሉ እግዚአብሔር አምላኬ ካብ ዝገጽ ምድር በኢየሱስ ስም ይገፈፍ አሕዋተ የዳውኩም አልዒልኩም በሽም ኢየሱስ ክርስቶስ ይገፈፍ በልዎ ጽቡቅ ነገር የብሉን በኢየሱስ ክርስቶስ ስም ይገፈፍ ከም ምድር ዓለም በኢየሱስ ክርስቶስ ስም ይገፈፍ ابن بتمدحني زمص زبله كله بشم يسوع كريستوس يصبر بيسوع كريستوس سم يصبر بنازريته بيسوع كريستوس سم اذا حمق زغونه مرز እግዚአብሔር አምላኬ አብ ህዝብ እንዳአተው እግዚአብሔር አምላኬ ሰባት ዝቀትል ሰባት ዘሸግር ሰባት ዘጨነቅ መንፈስ ሎም በጌታዬ በኢየሱስ ስም ገልበጥናዮ سلام كاب እግዚአብሔር دحان كاب እግዚአብሔር دحان كاب አምላክ فوسي كاب ቃል እግዚአብሔር ለምግን በሽም ኢየሱስ ክርስቶስ ንጽልልና ምኽሩ ሁሉ ጸልማት ይሰበር አሜን እግዚአብሔር አውያትና ስለተሰማዕ ተመስገን በኺያትና ስለተሰማዕካ ተመስገን أبزلنا يو እግዚአብሔር ነው የሁሉ ንስኻ ስለሰማዕካዮ ተመስገን አጋር አብዝን ታይ ትገብርልኺ እግዚአብሔር ድምጺ ቆልዓ ሰምዒ ዝበልካ እግዚአብሔር ድምጽ ነፍስ ወከፍ ደቅኻ ስለሰማዕካ ደቅኻ እግዚአብሔር ድምጾም ስለሰማዕካ ነመስግነካለና ጎይታ ክብርን በካለና ልዕል በልብሽም ኢየሱስ ክርስቶስ አሜን ኢየሱስ ክርስቶስ ጎይታ እዩ ጎይታ ኢየሱስ ይባርክኩም ከመይ ቀኒኹም ሰላም ዲኹሉ እግዚአብሔር ይመስገን አምላኽ ሰናይ እዩ እግዚአብሔር ከምዝ ገይሮም ይረድአና ስለዘሎ ስሙ ብሩኽ ይኹን እግዚአብሔር ይመስገን እስኪ ዳውኩም አልዒልኩም መዘምራን እግዚአብሔር ይባርክኩም በልዎም እስኪ በልዎም እግዚአብሔር ይባረክ بعلكم እግዚአብሔር ይባርክኩም መዘምራን ንዓኻትኩም መእዳውኩም አልዕሉ ጎይታ ይባረክ በሽም ኢየሱስ ክርስቶስ እግዚአብሔር ዘመንኩም ይባረክ ህይወትኩም ይባረክ ክትዝምሩ የምብርኩም መመሊሱ ሐድሽ መዝሙር አብ አንደበትኩም ይቀመጥ ይውሐዘልኩም በቃ ሁሉ ዝቁረስ እንጀራ እግዚአብሔር ይሃብኩም ንወለዶ ዝቁረስ ነዙ ዘመን እዚ ዝቁረስ كل جزء زقرس بركة أبخاتكم عيسان بالشم يسوع تبارككم ترفو حزب أملاخ دماغ زيابير يباركك زمنك كله بالشم يسوع يبارك بدحان وفيرك بدحان تملس كله تنقصقص زبلك زيابير يرخبلك آمين يسوع قويتاي بكل تقلقلنا زلخم حواتنا زيابير زمنكم يبارك بميديا بقلعو بنريئكم بوانجيل بزت تفلالي بزين ريئكم تقلقلوا زلهم ناي بحقي عصبكم بزحيمو እግዚአብሔር زمنكم يبارك ويتا يسوس سمو يبارك حج بقطታ ናብቲ ዘለና መተንባህታ ከሐልፈ እግዚአብሔር ይባረክ ዘለዋና አገልግሎትና ሁሉ ከምቲ ዘለዎ እዩ ዘሎ ከምዝ ትሪእዎት ናይ ሰንበት ናይ አምልኾ ግዜና
ሰዓት 10 ሰንበት ሓንቲ ግዜ ኢና ንገብሮ ዘለና ስለዚ ብከም ዘለዎ ክሳብቲ ግዜ ዝውዳእ ክቀጽል እዩ እግዚአብሔር ይባረኽ ከምኡ ድማ ኣብ ዞም ንገብሮ ኣገልግሎታት ንሱም ከም ዘለዎ ክቀጽል እዩ እግዚአብሔር ይባረኽ ንጸልለና ንጸል ኩላትና ሶኒ ሶሉስ ሐሙስ ማለት እዩ እግዚአብሔር ይባረኽ ቃል አምላኽ አሎ ጸሎት አሎ ሁሉ ሓቢርና ንጸሊ ስም አምላኽ ይባረኽ ከምኡ ረቡዕ ናይ ወንጌል አገልግሎት ዝካየደሉ ወፂና ምስከረሉ ንጽልየሉ ግዜ ስለ ዝኾነ ቶም ግዜ ዘለኩም መፂና ነገልግል ከምኡ ድማ አምላኽ ንኽብሮ እግዚአብሔር ይባረኽ መጽናዕቲ ናይ መጽሐፍ ቅዱስ ድማ ይካየድ አሎ ኣብ ኣባይቲ ስለዚ ቶም ዘይተጠረፍና ዘለና ክሳብ ሕጂ ዕድል ዘይረኸብና ሕጅም እቲ ግዜ ኣይመሰየን እሞ ንጠቐመሉ ብዙሕ ጽቡቕ በረኸት ይሓልፈና ስለ ዘሎ እቲ ግዜ ክንጥቀመሉ በዚ ቤተክርስትያን ተተሓሳስባላ ኣብዚ ዝቐጽል ሶሙን ድማ ካብ ዕለት 24 ክሳብ ዕለት 30 ዝኸይድ ናይ ጾሙን ጸሎትን ቤተክርስትያን ሰሪዓላ ስለዚ ካብ ሰዓት 6 እቶም ክንመጽእ እንኽእል ብምዝገባ ክግበር እዩ ምስቲ ዘሎ ሬስትሪክሽን እኳ ውሑድ እንተኾነ ቁጽሪ ግን እቲ ዕድል ተጠቒምና ክንመጽእ ክንጽሊ ድማ በዚ ከተሓሳስበኩም ይደሊ ዕለት 30 ድማ ካብ ሰዓት 2 ዝጅምር አገልግሎት ናይ ደቂ ተባዕትዮ ክህሉ እዩ እሱ ብዙም ይክካየድ ስለዚ መደባትና ሰሪዕና ኣብኡ ድማ ክንሳተፍ ቤተክርስቲያን ተተሓሳስባላ ጎይታ ኢየሱስ ይባረኽ ስለዚ ቃል አምላኽ ክንሓልፍ ኢና ኩላትና በጸሎት ኣብ ምጽባይ መንፈስ ኮይና ንእግዚአብሔር ንጸባበዮ እግዚአብሔር ሎሚ ድማ ዝብለና ኣለዎ ስም እግዚአብሔር ብሩኽ ይኹን شيء كما يكنيهم وهدات كنت أخوينكم كنت تدمسهم أيكونكم كما يكنيهم እግዚአብሔር ይባረክ ክብርና አምላክና ይሁን ኢየሱስ ክርስቶስ ጎይታዩ መጽሐፍ ቅዱስና ናብ መልእክት ጳውሎስ ናብ ሰብሮሜ ምዕራፍ 4 ከነውጽና ሞ እግዚአብሔር ይመስገን በህብረት ድማ ቃል እግዚአብሔር አንቢብና ትምርትና ክንቅጽልና እግዚአብሔር ይመስገን ሮሜ ምዕራፍ 4 ወጽና እንተ ኮይና ንኽብር ቃል አምላክ ካብ ዘለና ይሐፍ ክንብልና ሞ እግዚአብሔር ይባረክ ነዝቃል ክነንብብና ናይሎም ማልቲ ንሪኦ ካብ 9 ክሳብ 10 ሸውዓተ ዘለዩ ነገር ግን ካብ ሓደ ጀሚርና ክነንብቦይና 10 ሸውዓተ ደኸውን ጥቅስታት ክነንብብና بسم قويتا يسوع كم بوي أمبارسي كاب قصر حدا أبراهام أبونا بسجان تاي رخيبو كنبلينا أبراهام بجبر صديقون تزخونسي قال زمك حلو مرخبة نيرو أبكد ما أملاك جناي كونن اتتصوف كان تايبل أبراهام بأملاك منمو إذن صدق خوينو تقوزرلو نتزجبر جنا أسبو كم إدا خوينو يو إمبر كم سجع هيكونن زغوزرلو نتبتي نحات زصدق زأمن امبر
ዘይገብር ግና ተአምነቱ ንጽድቅ ይተቆጸረልያ ዳዊት ከአ ነታ አምላኽ ብዘይ ግብርስ ጽድቂ ዝቁጸረሉ ሰብ ብፁይ እሞ ከም ዝበሎ እቶም አመጾኦም እተሓድገሎም ኃጢአቶሙን እተኸድነሎም ብፁዓን እዮም አምላኽ ኃጢአቱ ዘይቆጽረሉ ሰብ ብፁይ እዩ ቁጥር 9 ባርከ ንአብርሃም ከአ እምነቱ ጽድቅ ኮይና ተቆጽረትሉ ንብል አሎና እሞ እዛ ብጽና ዚኣ ንግዙራት ጥራይዲያ ወይስ ንዘይ ግዙራትውን ከመይ ኢላኸያ እተቆጽረትሉ ብግዝረት ከሎዲያ ወይስ ብዘይ ግዝረት ከሎያ እምበር ብግዝረት ከሎስ አይኮነትን ነቶም ጽድቂ ምእንቲ ቁጽረሎም ኢሎም ከይተገዝሩ ከለው ዝአምኑ ኩሎም አቦኦም ምእንቲ ክኸውን ሲ ንማሕተም እታ ብዘይ ግዝረት ከሎ ዝረኸባ ጽድቂ እምነት ናይ ግዝረት መፈለጥታ ተቀበለ አቦ ግዙራት ክኸውን ማለት ነታና አብርሃም አቦና ብዘይ ግዝረት ከሎ ዝነበረቶ እምነት አስአሰራ ንዝኸዱ እምበር ካብ ግዝረት ንዘበሉ ጥራይ አይኮነን ቁጥር 13 እታና አብርሃም ወይስ ንዘርኡ ወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት ያምበር ብሕጊ አይኮነትን እሞ እቶም ካብ ሕግ ዝኾኑ እንተ ዝወርሱስ እምነት ከንቱ ምኾነት እታ ተስፋውን ምተጠልመት ነይራ እቲ ሕግስ ቁጣአዩ ዘምጽሞ ኣብቲ ሕግ ዘይብሉ ግና ኣብኡ ምፍራስውን የልቦን ስለዚህ ካብ እምነት አብርሃም ንዝኾነ ኩሉ ዘርኢ ኸአዩ እምበር ካብ ሕጊ ንዝኾነ ጥራይ አይኮነን እታ ተስፋ ክትጸንዕ ብጸጋ ምእንቲ ኸውን ሲ ብእምነት እዩ ዝኸውን አብርሃም ከአ አቦ ሁላትና እዩ ከምቲ አቦ ብዙሓት አሕዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚት ዝኣመኖ ንሙታት ዘተንስኦም ነቲ ዘየለውን ከም ህልው ገይሩ ዝጽውዕ አምላኽ ይብለና ክሳብ ኣብዚ ያኽለና ሓፂር ጸሎት ንጸልይ እሞ ክንሓልፍ ኢና እግዚአብሔር ይባረኽ ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደጊምና ነመስግነካ አለና ስለዚህ ሰዓት ስለዚህ ጊዜ እግዚአብሔር አቦ ክብሪ በኢየሱስ ክርስቶስ ስም ናአኻ ንህበካ አለና አቦ በዛ ማዓልት እዚ አድማ ከም ዝጌርካ ከም እንደገና እግዚአብሔር አቦ ክትእክበና ናአኻ ክነምልኽ ክነኽብር እግዚአብሔር አቦ ኣብ ቅድሜኻ ድማ ክንከውን ቃልካ ክንመሃር እግዚአብሔር ንስኻ ትዛረበናውን ስለዚህ ፈተኻ ነመስግነካ አለና ጊዜናን ሰዓትናን ኩሉ ደጊምና ናአኻ ነረክበካ አለና ስኻ በመንፈስ ቅዱስካ ጌርካ ነፍስ ወከፍና ክትዛረበና በኢየሱስ ክርስቶስ ስም እጽልያለሁ አብዚ ንዘለና አበቤትና ንዘለና እግዚአብሔር አቦ በቃልካ ክትበጽሐና መንፈስካ እግዚአብሔር አቦ ይክረኽበና በኢየሱስ ክርስቶስ ስም ልምን ናአይ ዘዛረብ ባሪያኸውን በመንፈስካ ደግፈኒ ትያብልበይ ዘቀመጥከው ኩሉ ቃል ብዝግባእ መንገዲ ከመሐላልፍ ጎይታ ጸጋኻ ምህረትካ ይደግፈኒ ዝጉባኤናትካዩ እግዚአብሔር አቦ በኢየሱስ ክርስቶስ ስም ድማ አማእኸልና ሰልጥን ክበር ግዛ በስም ጎይታ ኢየሱስ ክርስቶስ አሜን አሜን ጎይታ ኢየሱስ ይባረኩም እግዚአብሔር ይመስገን ምናልባት ኣብዚ ዘለኹሙን ብዙም አሜን በዩቲዩብ በፌስቡክ እትከታተሉ እግዚአብሔር ይመስገን መታን ንሁሉ ሰብ ክበጽሕ ፕላትፎርም ዘሎናስ ንጠቀመሉ ፌስቡክ ናዲዮ ገለስ ሼር ንግበሮ እግዚአብሔር ይመስገን ቃል እግዚአብሔር ድማ ሀቢርና ከነማሃሪና እግዚአብሔር ይባረክ ኢየሱስ ክርስቶስ ጎይታዩ ቀደም ቴሌፎንኩም አይተኸፈቱ ይነሩ እጅግን አጆም ክትከፍቱ ይካአሉ እግዚአብሔር ይባረክ እግዚአብሔር ይመስገን ህራይ እምባር ዝሐለፈ ሰሙን ዝጀምርናዮ ትምርቲ ናዊና ንቀጽል ዘሎና እግዚአብሔር ከም ዝረዳአና እተው ድማ ከም ንብል ሎም ማልቲ እምነተይ ጸሎተይ እግዚአብሔር አምላኽ ዝተመስገነ ይኹን ኢየሱስ ክርስቶስ ጎይታዩ ታ አርእስትና በእምነት እትርከብ ጽድቂ ዝብልዩ እንደርኢ ዘሎና ኣብዚ ሓለፈ ሰሙን ድማ ድርአናዮ ሮሜ ምዕራፍ 4 ካብ ቁጥር 1 ክሳብ 8 ዘሎዩ ሎም ማልቲ ክሳብ ዘንበብናዮ ክሳብ ቁጥር 17 ከም ፈቃድ እግዚአብሔር ክንከይዲና ህጂ መታን ዝሐለፈ ሰሙን ዘይነበሩን
ጽቡቅ ጌሮም ከህዙና ከሙን ድማ ሎምን ዘለናውን አሚን ተማልሰምበቱን ዝተከታተልና ዝነበርና እቲ ሐሳብ በሓደ ዝፈስስ ስለዝኾነ ካብ ሓደ ክሳዕ ሸሞንተ ዘሎን ሓንቲ ሐሳብያ ድግም ከብላየ ሎማ አልት ድማ እንሪኦ ካብ ቁጥር 9 ክሳብ 17 ድማ ሰለስተ ሐሳባት እዩ ኣብዚ ቦታ እዚ ጳውሎስ ዝዛረብ ስለዚ እንተ ደሚርናየን 4 ነጥብታት ብዛዕባ ጽድቂ በእምነት እዩ ዝርከብ ዝብሊና ንርኢ ማለት እዩ እጂ ከምቲ ዝሓለፈ ሰሙን ዝበልኩኹም እዛ ሮሜ ምዕራፍ 4 ጳውሎስ ሓደ ነገር ሃኒጹ እጂ ናብቲ ማእኸል መልእኽቱ እናኣተወ እዩ ናይ ሮሜ መልእኽቱ ማእኸላይ ሐሳብ እናኣተወን ከሎ ዘምጽኦ እዩ ሮሜ ምዕራፍ 1 ካብ ቁጥር 1 ክሳብ 7 ጳውሎስ ነቲ መልእኽቱ ዘፋለጠሉ የለኩም ሰፕሮሎግ መቅድም እዩ ሰላምታ ይዘለዎ አቡን እቲ ዋና ሐሳባት እግረ መንገዱ ይጠቅስ እዩ ጳውሎስ መልእኽቲ ክጽሕፍ ከሎስ ኣብቲ ሰላምቱ ኸማን ትዝብሎ ነገር ሲ አቡ ትረኽቡ ይኹምና አለዎ ተንቅሱዓተ ቁጥርታት ጽኢሉ ካዡዋል ሰላምታ ጥራይ ይኮነን ሐሳባት ብዙ ዘለዎ ግን መእተውየን ሽኡ ይቅጽልሞ ክሳብ 3 እስራ ማለት እዩ ካብ ምዕራፍ 1 ቁጥር 8 ክሳብ ምዕራፍ 2 ቁጥር 17 ብዛዕባቶም ሕግ ዘይብሎም አሕዛብ ከም ዝወደቁ ስለዚ ኣብ ትሕቲ ፍርዲ ኣምላኽ ድማ ከም ዘለው ይዛረብ እጂ እቶም አይሁዳውያን ድማ አይ ንሕናስ ሕግ ዘሎና ኢና ኢሎም ከይምክሁ ድማ ካብ ቁጥሪ 17 ድማ ጀሚሩ ታቀንደ ካብ 18 እኳ እንተኾነ ግና ገንስኻ አይሁዳዊ ድማ ኢሉ እቲ ሕግ ዘለዎውን ከም ዝወደቀ ስለዚ ኩሎም ሃጢኦም ክብረ ኣምላኽ ሲኢኖም ንዝብል ሐሳብሲ ጽቡቅ ጌሩ ያስምራልና ማለት እዩ ስለዚ ሮሜ ካብ ምዕራፍ 1 ቁጥር 8 ክሳብ ምዕራፍ 33 ቁጥር 10 እንታይ ይዛረብ እንተልኩም ውድቀት ሰብ ከም ዝወደቀ ኣብ ትሕቲ ፍርዲ ኣምላኽ ድማ ከም ዘሎ ይዛረብ ማለት እዩ ካብ ቁጥር 21 ሽኡ ካለ መንገድ እግዚአብሔር ካለ ሲስተም ከም ዘለዎ ይነግረና ካብ 21 ክሳብ 31 ድማ እግዚአብሔር ጽድቂ ዝህበሉ ካለ መንገድ which is እምነት ከም ዝሆነ ይነግረና ማለት እዩ እጂ እተን ኩለን ምዕራፍ 4 ምዕራፍ 5 ተረኽቡወን ሐሳባት ካብ 3:21 ክሳብ 31 ንዘሎ እዩ ዝዝርዝሮ ከድኩም ተሪኹም ተንቀንደ ሐሳባት ካብ 21 ክሳብ 31 አቀሚጦናል ነገር ግን ህጂ አቡ ዘሎ ከቢድ ሐሳባት ከቢድ ስነ መለኮታዊ ሐሳባት አብስትራክት ድሆኑ ሐሳባት እንታይ ከገብሮም ጀሚሩ መስለኩም ስጋ ኸልብሶ ጀሚሩ ምዕራፍ 4 ከመጽኸሎ ህጂ ሰብ አምጽዩልና ንመና አምጽዩና አብርሃም አምጽዩ እጂ ሎማ አልትንኸዳ ካብታ ተማለሰምበት ዝጀመርናያ ሐፈሻዊ ሃንሳ ከበኩም ወታሰሊ ዳራይ እንዳዘርዘርና ይኹን አቱይና ህጂ ሐሳብ ዘያ ይለኩም አለኩም እንታያ ጽድቅ ዝርከብሲ በእምነት እዩ ህጂ ጽድቅ ዝርከብ በእምነት እዩ ንዝብል ጳውሎስ ንፉእ መምህር ስለዝኾነ ከምት ዝሓለፈ ሰንበት ድበልኩኹም ነቲ ብቀሊሉ ክትርድኦ ደይክትኽእል ሐሳብሲ ብዝርዳእና ብንፈልጦስ አምጽዩልና አብርሃም ኢሉ አምጽዩ ጅና አብርሃም እና ራእናስ ነቲ ሐሳብ እዚ ክንፈልጦ በመለታታ ምዕራፍ ዳርጋ ናይ አብርሃም ግን ምዝ ሐሳብያ እትኸይድ ማለት እዩ ስለዚ ካብ 1 ክሳብ 8 እንታይ መስለኩም አረድዩና ሰብ ዝጸድቅሲ ብግብሪ አይኮነን ይሉና ነዚ አዩ በቃ ኢንፈሳይዝ ዝገብረላ ዝነበረ ዋና ናይ መልእኽቱ ጭብጥ ነገርሲ ብግብሪ አይኮነን ድጸድቅ ያ ቅጽላ ቢሉ ድማ ካብ 9 ክሳብ 12 ሎማ አልት ንሪኦ ድማ ብግዝረቱን አይኮነን ይዝብለና بجزرت أيكون نصدق تركب يلونا قتلا بيلو دما كاب 13 كساب 15 تدما حجي بمحلاون أيكون نتركب يلونا هجي 3 أيكون نجيرو الناس قدر 10 شدشت
10 ሸውዓተ ድማ እታ ዝኾነቶ ይነግረና ማለት እዩ ሕጂ ሪኹም ብጣዕሚ ጽቡቕ ገይሩ ይዘቕርቦ ንሓደ ነገርሲ ንያት ወዲ ኣይኮነትን ተይለ ሕጂ እቲ ዘይኮነቶ እየ ዝገልጽ ዘለኹ ከምዚ ኣይኮነትን ነቲ ዘይኮነቶ እንድሕር ኣይኮነትን እብል ኣለኹ እንተኾይነሲ ናብታ እንታይ ይቐርብ ኣለኹ ማለት እዩ ሕጂ ኮንፊውዥን የጥፍእ ኣለኹ ስለዚ ጽድቂ ብእምነት ያ ትርከብ ንዝብል ናይ መወዳእታ ሐሳቡ ከምጻልናሲ መጀመሪያ ግን ሰለስተስ ዘይኮኖ ነጊሩና ጽድቂ ብግብሪ ኣይኮነትን ናይ አብርሃም አምጽዩ ዳዊቱን ዳቡ ተጠቂሱሎ ቅጽላ ቢሉ ድማ ክሪኤና ሎም ማልቲ ጽድቂ ብግዝረት ኣይኮነትን ትርከብ ሳውን ኣይኮነትን ኤክሲብዋ ማለት እዩ ጽድቂ መሊሱ ድማ በመህላው ህግውን ኣይኮነትን ትርከብ ሳለሳይ ኣይኮነትን እሞብንተያ ጽድቅ ትርከብ በጸጋ በእምነት ያ by faith through faith by grace በጸጋ ያትርከብ በእምነት ያትርከብ ኢሉስ ናብዚ አዩ ዘምጻና ማለት እዩ እጂ እታ ቀንድ ሐሳብና እንባርዚ አያ እጂ ነዚአኒና ንኸደን ማለት እዩ ሎም ማልቲ እታ ትምርት ድማ ናይዛ ምዕራፍ እዚኣ ምዕራፍ 5 ውን ዛዝበልኩኹም ሐሳብያ ብዛዕባ ጽድቅ አምላኽ ይዝዛር እዞም ሪፎርሜሽን ደምጹልና ተሐድሶ ዘምጹልና በአል ማርቲን ሉተር መበገሲዮም ሮሜ መበገሲዮም ድማ ዘን ምዕራፋቴን እዛ ሐሳብ እዚ ሶላ ቪዴ ስሎጋን ስኔሮሞም ጭርሆ ኔሮሞም አበይት ጭርሆታት ካብታንተስ በእምነት ጥራይ እትብል ጭርሆ ማለት ጽድቅ ዝርከብሲ በኋላ አይኮነን በእምነት ጥራይ ገንዘብ ንዝሞተ ዘመድካና ሐብካስ ጽድቅ ትርከብ ያብዝባሃለሉ ዝነበረ ዘመን ፕሪጋቶሪ ዘናብ ዝባሃል ከአትዩ ቀጨልጨል ከተብላ خلኻ አስኻ ገንዘብ ክትብ ከለኻሲ ነፍሳት ካብ ሲኦል ይምንዙዮም አብዝባሃለሉ ዝነበረ ዘመንሲ መጽሐፍ ቅዱስ ተአሽጉ አብ ሪቹዋል ተሰብአትዩስ ስርዓታት በመፍጻም ለሙን ክንመጾይና ጽድቅ ይርከብዩ አብዝባሃለሉ ዘመን እግዚአብሔር አደ ነገር አብሪሁሎም ጽድቅ ዝርከብሲ በኻለ በመናም መንገዲ አይኮነን በእምነት ጥራዩ ኢየሱስ ክርስቶስ ጎይታይ ስለዚህ ነዛ ሐሳብ እዚዩ አብዝ ክፍል ዝንረክብ በአል ማርቲን ድማ ዝተበገሱሉ እዚ ብርሃን እዚ ዝረኸቡሉሲ እዚ ክፍል ታዛ ሐለፈ ሰሙን ዝርአናያ ነሐጠ ዘጽድቅ በጣም እኮ ድገርም ቃል እኮ ነሐጠ ዘጽድቅ አምላኽ አብዚ ያዘላ እታ መሰረት ናይ ክርስትናና ህጂ ዳራይን ክንአቶይና ኤቭሪ ትምርታት ናይ ሐድሽ ኪዳን ወይ ድማ ናይ ክርስትና ካብዚዩ ዝፍልፍል ነዚያ ጽቡቅ ጌርና እንተሂዝናያ ትሁሉ ትምርትና ከቀን ነዚያ ድማ እንደር ተበላሽያትና ብድህሪው ነምጾ ዘበለ ሁሉሲ ዝተበላሽው ይድኸው እዚያ ቀንድ መሰረት ያ አብዚያ ሞዳታና በቃ አብዚያ ካምፕ ጌርና አብዚያ ጥራይን ነበር አይኮንና መበገሲናን መሰረትናንዩ ዝፍልፍል ተኻለ ትምርት ካብዚዩ እዚያ ተበሪሓት ልካዩ ብድህሪው ናብ ኩሉ ክትከይድ ከለኻሲ ሚዛንካ ሐሊኻ በቃ በአምላኽ ትክክለኛ ነገርሲ እናዋሐዘልካ ድኸይድ አብዚያ ተስሂቱ ድማ ሰብ ኩላ ይተረዳአቱ ኩላ ያተጠፉ ብድህሪው ሽሕን ሚእትን ነገሩን እንተምጸስ እታ the most important key si miss ጌርና ያለና ማለት እዩ ስለዚህ አብዚና ንኸይድጂ ከምት ዘሐለፈ ሰሙን አይኮነን ግን ድግም ከብላኤ ካብሎም ማልት ጥራይ ንርኢ ተኾይና ሰለስተ ነጥቢና ንርኢ ግን ከም ዝበልኩም ተታሂዙ ስለዝኸይድ ዘሎ ካብታና ይተማለ ሰንበት ተጀሚርናያ 4 ነጥብታት ያ ስለዚህ ተቀዳመይትና ተኹንሞ ንሎም ማልቱ እንደጊምና በሐጽሩ ኸንሪአይና ስለዚህ ከም ዝበልኩም ብዛዕባ ጽድቅ ዝርከበሉ መንገዲ ካለ ከም ዘለዎ እግዚአብሔር በእምነት ድብሃል ነገርሲ መጽዩሎ ይሉ ጳውሎስ ምዕራፍ 3 መወዳእታ ኢንትሮዲዩስ ምስገበረስ ናብ አብርሃም አምጽዩ ካብ ሐደክ ሳብ ሸሞንተ ዘሐለፈ ሰንበት ስለዝራናዮ በሐጽሩ ሰመራይዝ ጥራይ ጌረዮ ከሐለፍ ናብ አብርሃም አምጽዩ ወጂ ጳውሎስ ከምቱ ጎይታና ኢየሱስ ክርስቶስ ዝገበሮ አይነት ናብ ድሕሪት ምልስ ምባል ጽቦዩ ጎይታና ኢየሱስ ክርስቶስ ማቴዎስ ምዕራፍ 10 ተሽዓተ ዝግሩ እንደር ኮይንኩም ሲ ብዛዕባ ሐዳር ክርክር መጽዩምሽ
በቃ ሙሴ እኮ ይሉ ጽፈት ወረቀታ ሂቡሲ ከፋንዋስ ተባሂሉ እንዲሁ ከምዝኮ ተባሂሉ ይሎም መጽየሞ ኖ ይሉ ካመጀመሪያስ ከሙ አይነበረን ይሉ ናብ ዘፍጥረት ምዕራፍ 2 እስራን 4 መልሱዎ ሰብአይ አቡና ዲዩን ይሐድግ ምሰበይቱ ድማ ይጣበቅ ሀደ ስጋ ድማ ይሆኑ ስለዚህ ካመጀመሪያ ዝነበረ ነገርሲ እዚዩ ስለዚህ ናብት መጀመሪያ መልሱዎ ንሳቶም ዝጠቀስዎ ዘዳግምዩ ንሱ ድማ ዘፍጥረት መጀመሪያ ጠቅሱሎም ንሳቶም ዝጠቅስዎ ዘለው ድሕሪ ውድቀት ድኾነ ነገርዩ ንሱ ድማ ቅድሚ ውድቀት ናይ እግዚአብሔር ኦሪጂናል ኢንቴንት ኦሪጂናል ዝነበረ ፐርፐስ ነግርዎ ኢየሱስ ክርስቶስ ጎይታይ ናብት መጀመሪያ እንታይ ዳዚ እዘዳ ብሰንክ ትርልብኹም ስለዚህ ልከኹም ድማ ጳውሎስ ድማ አብዚ ጽድቂ በእምነቱ ዝርከብ ክብሎም ከለው ከመይ ጌር ከአትብል ደለኻ ገለን ዝብል ሕቶኦም ካብ መጀመሪያ ዳይ ንመለስ ይልዎ ንመጀመሪያ ጊዜ እምነት ትባሃል ቃል ተረኽብዎ ኣብ ዘፍጥረት 15 ቁጥር 6 ንመጀመሪያ ጊዜ እምነት ተጠቅሰላ ንአኮት ጌሩ አምጪው እምባር አብርሃም ከማንሲ ይልዎ አመነ ጽድቅ ሆይኑ ድማ ተቆጽረሉ ኢየሱስ ክርስቶስ ጎይታይ አብርሃም አመነ ጽድቅ ሆይኑ ድማ ተቆጽረሉ ይሉ ናብትናይ መጀመሪያ ነገር መልሱዎ ኢየሱስ ክርስቶስ ጎይታይ እጂ እዛ ተቆጽረሉ በጣም ያገዳሲ ስለዝሆነት ንአጥራይ ከደግመልኩሞ ናብታ ኻለኢታ ሐሳብና ክንከይዲና ተቆጽረሉ ሎጊዞማይ እትብልናይ ግሪክ ቃል very important ቃልያ ብዛዕባ ጽድቅ ክርዳእና እንተ ሆይኑስ ሎጊዞማይ ዛ ቃል እዚኣ ተቆጽረሉስ ክትርዳእና ክትከላለሁ አብርሃም አመነ ጽድቅ ሆይኑ ድማ እንታይ ገበረሉ ተቆጽረሉ ሕጂ ጽድቅ ረኺብዎ ወይ ገለገለ ደይኮነስ ተቆጽሩሉ እዩ ታይ ማለት እዩ ናብቲ ናቱ አካውንት አትዩሉ እዩ ክሬዲትድ ኮይኑሉ እዩ ሕጂ ሰለስተ ሐሳባት ይለኩሜ ኣብ መጽሐፍ ቅዱስና አለው እዚ ተቆጽረሉ ክሬዲትድ ኮይኑ ካውንት ኦቨር ኮይኑ ኢምፒዩት ኮይኑ ካልኩሌትድ ኮይኑ ናቡ አትዩ ዝብሉ ሐሳባሲ ብዙ እንዲም ከግለጽ ከሎስ እዚአን ሰለስተ ግን አውራ ሐሳባት ኣብ መጽሐፍ ቅዱስና አለው ይለኩ ናይ አዳም ኃጢአት ናብ ኩሉ ሰብሲ ሓሊፉ እዩ ኢምፒዩትድ ኮይኑ ተቆጽሩ እዩ አዳም ከይእዘዝ ከሎ ታፍረ ክበል አኸሎስ አይነበርና ግን ኩላትናስ እንታይ ኮይና ኢና አቡ ከምዝ ገበርና ተቆጽርና ኢና ትበደል ናይ አዳም ጥራይ ኮይኑ ናይ ሄዋን ጥራይ ኮይኑ አይተወደአን ናይ ኩሉ ሰብ ኮይኑ ተኻለኢት ድማ ኃጢአት ድማ መሊሱ ናብ ክርስቶስ ኢየሱስ ድማ ተጻኢኑ ኢሳይያስ 53 ሲ ኃጢአት ኩላትናስ ንሱ ከምዝ ጾሮ አበሳ ኩላትናስ አቡ ከምዝ ወደቆ ነግሩናሎ ስለዚህ ኃጢአት ናይ አዳም ናይ ኩሉ ሰብ ሓሊፈያ ኃጢአት ድማ መሊሳስ ናብ ክርስቶስ ድማ እንታይ ገይሩዋዩ ወሲዱዋዩ ኣብ መስቀልሲ እጂ በዚኣ ቃል መሰረት ያተርዳእና ተኸል ገይሩዎ ደይኮነስ ክሬዲትድ ኮይኑ ተቆጽረ እጂ ታሳልሰይት እምበአር ታጽድቅ ትባሃል ክትርዳእና ዝበልኩኹም እዚኣ ናይ ክርስቶስ ኢየሱስ ጽድቅ ድማ ንህና ስለዝኣመናስ ናባናስ ክሬዲትድ ኮይኑ ሕጂ እዛ ክሬዲትድ ኮይኑ ክባሃል ከሎ ድማ ታ ቃል የስ ናይ አካውንቲንግ ቃልያ ብዛዕባ መዝገብ ብዛዕባ ዘይነበረ ኣብትናትካ ሂሳብ ኣብ ሂሳብካ ምእታው እዩ ግን ቁርብ ሉዝ ድገብሮ ማለት ፓወሩ ከስኖ ዝኽእልሲ ከምዝ እንድሕር ሐሲብናይ ምሽ እጅና ኣብነት ኩላትናስ አካውንት አለና ገለ ገንዘብሲ አለና ኩላትና እንተ ሸህዲያ እንተ 100 ሸህዲውስ ኩላህና ሳብ አካውንትና አለና ሕጂ 1 ሚሊዮን ክዋሃበካ ኣብታ አካውንትኻ ከአትዩ ክባሃል ከሎ መጠኑ ተፈላልዩ እምበር ኦልሬዲስ ኔሩካ ገለሲ ኔሩካ 10,000 ዋላ ኔራትካ ሚሊዮን ተዋሂብካ ሚሊዮንን 10,000 ኮይናትልካ ሕጂ ጽድቂ ናባና አትዩ ዝናይ ክርስቶስ ኢየሱስ ጽድቂ አካውንትናስ ክሬዲትድ ኮይኑ ክባሃል ከሎ ግን ዝነበረናሞ ዝተወሰኸልና ግን አይኮነት እታ ባላንስ ዜሮ ኔጌቲቭን ያኔራ ብእዳ ንሕተት ኢና ኔርና እምበር
ገለዝ ነበረናሞ ውስኽ ዘበለና ድሓን እዚኣ ድማ መላእያ ኣይኮነትን ጣም ጽብቕትን ከላ ታቃል በዚኣ መንገድ ክንርዳእ ከላ ናይ ከምኡ ቋንቋያ ግን ከምኡ በቲ ልምዳዊ በተዘለና ክንሓስብ ከለና ከምኡ እንድሕር ሓሲብና ግን ትክክል ኣይኮነት ስለዚ ብእዳ ንሕተት ዝነበርና ሰባት እቲ ዕዳና ተደምሲሱ ከም እንደገና ኣብ ልዕልዩሲ ዘይነበረና ጽድቅ ዝበሃል ነገርሲ ኣትዩ ኢየሱስ ክርስቶስ ጎይታይ ሃሌሉያ ይቕሬታን ጽድቅን ተታሂዞም ዝኸዱ ነገራት እዮም ግን ጽድቅ ሕልፍ ድበለይ ሎጂካል ውን ከምዚ ክትርዳእና ቁርብ ትኸብድ ያኮ ሓደ ሰብ እንታይ ኢሉ ሮሜ ምዕራፍ 4 የንብብ ነይረ ኢሉ እና ንእሽተይ ጓሉ ይደንብ በላ ዳራይ ቁጥር 5 ምስ በጽኹስ አንቢቦማ ማለት እዩ ነቲ በትነ ሓጥ ዘጸድቕ ዘአምን እንበር ዘይገብር ግና ተአምነቱ ጽድቅ ተቆጥረትሉ ዘይገብር ዳራይ እምነቱ ጽድቅ ተቆጥራትሉ ታይ ማለት ያረዳአኒ ይላቶ መረደእሲ ኢኔሉ በአዝ ምጥን ኢላ ሐሲበ ኢሉ ክልተ ሰባት ናብ ቤት ፍርድ መጽዮም ታደ ምንም አይበደለን ነይሩ ታደ ግን በዳሊ ነይሩ ይልዋ እቲ በድሉ ዝመጸ በደሉ ድማ ተጻሪዩስ በደለኛ መሆኑ ተፈሊጡ ይልዋ ሕራይ ዳህራይ እቲ ዳኛ ግን ከምዚሉ ፈሪድዎ ነጻ ኢኻ ከምዘላታ ጥራይ ነጻ ኢኻ ድማ ደይኮነስ ንስኻ ኢልዎ you are a very good citizen በጣም ንፉ በቃ ጽቡቅ ትናዓድ አይነት ዜጋና ኢኻ ኢሉስ ንኢዱ ከምዝን ገይሩ ሸሊሙስ ሊኢኽዎ እጂ ታንሽታይ ቆላስ ክወርደላይ ከአለን ይሉ በደለኛ እንዲሁ እጂ ኩላትና አንታዩ መስለኩም ሴንስ ኦፍ ጀስቲስ ነገርዚ አብውሽጥናል በደለኛ ተሆይኑስ ይቅረክብሃል አንተ ነገር ህራይ ነትገበኑስ ይቅረ ተባይሉሉ ከም እንደገና ድማስ ክናዓድ ንስኻሲ you are a good citizen ኢኻ ከምዝን ተባይሉ ገለኻልክ ውሰኸሉሲ ከመ ኢሉዳ እታ ከመ ኢሉ ያተብል አይነት ነገር አምላክ ገይሩን በደለኛ ነርና ኃጢአተኛ ነርና በቅድሚው ክንቀርብ ከሎና ምህረት ጥራይዳይ ማዳይኮነስ አብውሽጥናስ ካል ዘይነበረ ጽድቅ ዝብሃል ነገርሲ ተዋሂቡና ኢየሱስ ክርስቶስ ጎይታይ ክብርና አምላክና ይሁን ከም ዝበልኩኹም ነዚያ ክብላሞ ቲንክ ኢምፖርታንት ያመስለንሞ ዳህራይ ከሐልፌ አብታ ቁጥር 6 ሸሞንተሲ ዳዊት ከመዝሙር 30 ክልተን እንዲጠቂሱ እጅተን ይቅሬታ አለዋ ብፁዕ ይውና በለ ዝተዛረበን ሰለስተ ነገራት እዩ አቡ ተጠቂሰን ዘለዋ በደሉ ዘይቁጽረሉ ካብ ቁጥር 6 ዳዊት ከአ ይሉ እጂ ዳዊት ከአ ባይዘዌ ናይ አብርሃም ነገር አምጪው ዳዊት ከአ even ዴቪድ ወሰኺዩ እጂ በግብሪ አይኮነትን ታጸድቂ ንዝብል ካብ አብርሃም አረዲዩስ አብርሃም ሲ ሕግ ኸይነበረ ኸሎ ኣብ ዘፍጥረት ምዕራፍ 15 አሚኑ ጽድቅ ኾይኑ ተቆጥያትሉ ያ ምስበለ መሰረደአ ነትና ሀጥ ዘጽድቅ ገለ ምስበለ ምስ ነገረና ክውስኸልኩም even ዴቪድ ዳዊት ከአ ይሉ ዳዊት ዝበሎ ደማ ወሲኹልና ዳዊት ደማ አንታ ይሉ አምላህ ነተ አምላህ በዘይገብርስ ጽድቅ ዝቁጸረሉ ሰብ ብፁዕ እዩ ጽድቅ ዝቁጸረሉ ሰብሲ ብፁዕ እዩ ይሉ ኃጢአቱን እተኸድነሉ ኃጢአቱን ሽማሾ ቀጥሎ ድማ ዘይቁጸረሉ ኃጢአቱ ተኸድነሉ ኃጢአቱ ድማ ዘይቁጸረሉ ይልዋ ተዛሪው ማለት ኦኬ እጂ ናይ ዳዊት ከም ኤክስትራ ምሰምጻልና ኮንፈርም ዝገብርና የአብርሃም ነገር ዳዊት ሲ ኃጢአቱ ዘይቁጸረሉ ኃጢአቱ ተኸድነሉ ሰብ እቲ ከይገበረ ጽድቅ ተቀበለ ሰብ ሲ ብፁዕ እዩ ብሌስድ እዩ ኢሉ ምስተዛረበ ናይ ዳዊት ኮት ህቱ ሐቲቱ መሊሱ ሹ ቁጥር 9 which is ናብታና ኢሎ ምታእቷና ማለት እዩ ብዛባ አብርሃም ተዛሪቡስ ዳዊት ኢሉ ነይሩ
هجدما كاب داويد مليسنا بابراهام يمص بزعبات صدق يززارب زلو شو انت يلو مسلكم اب قطره شعته ابراهام نا ابراهام اتا امنتو صدق خوينا تقصرتلو نبلالونامو نا بابراهام تمليسوج نبلالونامو يلو هجي اذا داويد انديو بصو يزبله اذا بصنا زيا نغزرات طرايديا ويس نزي تغزرو يلو دما يمص تحطو امصيوا خم እንደገና ማለት እዛ ዳዊት ዝብላ ዘሎ ብጽናሲ ንመንያ እጂ አብርሃምን ዳዊትን ተገዚሮም በግብሪ አይኮነትን ንትብል ከሳ ቁጥር ሸሞንተ መሰረደ ምናልባት እጂ እንታይ ክብል ሰብ ይخلي ማለት እዩ ግን አብርሃም እኮ ተገዚሩ ወላ ተሐጊያ ይሃሉም በር ሱ ተገዚሩ ዳዊቱን ተገዚሩ ንዝብል እምባርሲ ዛ በጽናዚያ ይሉሹ ሕቶ አምጪ ማለት እዩ بمغزار ديا بغزرات ديا تخون ويس بزي غزرات يلو امصيو مالتو حطو يسوع كريستوس غويتاي غزرات اب ايهوداويان اب نغري تفلطو ديهم كمسغنو خلو كمزلك داويد دبلو عينت بصو يو بزي عينت دايكونس اساتهم بتا مس غزرات بصو يو خبلو خلو كاب ماحصنا ديو زتفليه which is እንታይ ማለት ነው አይሁድ ስለዝገበሩም ስለዝገበርካን ማለት ነው አብስጋይ ድማ ምልክት ስለዛሐብካን ተመስገን ዝብሉ ሰባት የም ነው ስለዚህ ታግዝረት ተባህል ነገር ሲኖም አባይ ነገር ምስ አምላክ በቃ ህብረት አለኒ ዘብሎም ሲ አብስጋይ ከማን ሲ ምልክት ደሎኒ ካማህፀን እግዚአብሔር አይሁዳዊ ጌሩስ ዝፈልየ እንሰበ ኢሎም ንዛምኑ ሰባት የም ነው ድራር ፋሲካ زي تجزر أما أقولهم كبلا أكلن بحاجيرو تقولل كنبلو خلا ناسي أيهوداوي تخوينوس زي تجزر خون الله تزي تجزيروس أيهوداوي إلهم كقبلوها ما ناكلون even هذا أيهوداوي to this extent اندحر جلا جيرو بدلو أملاك كأتش اندحر كوينوس إلهم انت إلهم يأمنون يرم مسلكم اتا جزرت سي ملأخ مسيوس كمن دجنا اندو يجبرأيو كتجازيرو خلوسي أيكاتوني أملاخ قال ملأخ الله هم مسيوسي نتا تجازيرو الله زنبرة نجارسي كمن دجنا سنتايز جبرة زمن لسا إلهم كسا كندسيز خدوا يمنيرهم أبزد هويت الجمسيو كما إلى يتقطرة اللو بجزرة كلوديا ويس بزاي جزرة أم بعرف بجزرة كلوس أيقونات نيلو بالو مس جزرة نايت التحزوات هتصدق أبراهام بأمنة صدق إذا تقصرت له مقراف أسر تحمشته أبراهام دم جزرة زرخبو ما أسيو مقراف أسر تشوعته سلازي أنت واحد أبزن كل التمقراف أسي نأسر تسلسته وأسر أربعة أمتات سي في الليل أبراهام كي تجزرة قد ما أسر أربعة أمتات سي صدق خوينوس تقصير له سلازي بتاجزرة هيكونتن يسوع كريستوس قويتاي نا أبراهام صدق نغركب سي جزرة أبركتو أين برا تا جزرة سي زجبرتو نجر يبلان مسبلة أب قدر أسر تحدهجي جزرة انتهي كم زخونت بكل التقال نجيرونال إذا جزرة انتهي مسيلاتكم يلون نازلو أب تحدش ترجم صبوا جرات ردة بحد يروونالو مفلتان مهتمن يلونال ساينيو دمانتايو مفلتايو مهتميو سيلي سلازي تاصدقي مسرخ بس سيل ያው ጌራቱሉ ታግዝረትንበር ታግዝረት አይኮነትን ምንጪ ናይቲ ጽድቁ ታግዝረትን ታያ መፈለጥታያ ሲሊዩ ሳይኒዩ እንበር ታግዝረት አይኮነትን እታ ጽድቅ ተባሃል ነገርሲ ነአብርሃም ዘሐበቶ ማህተም እንታይ ይድገብር authenticity እንዲው ዘርኢ ሓደ ነገርሲ እንደህር ምስቲ ትዋና ዝኾነሲ ደብዳቤ ተጻሒፉስ በትንጉስ ማህተም ከህተም ከሎስ እዚ ደብዳቤዚስ ፌክ አይኮነን ንሄለት ማህተም አውቴንቲክ ዩ ናተይ ይዝብል ዘል ስለዚህ ነአብርሃም ጽድቅ ድማስ ግዝረት ዘሃቦሲ ማህተምያ የስ ረኺብ ከኢኻ ጸዲቅ ከኢኻ ድብል ይተባሂብዎ ሳይኒው ሲልዩ ማህተምዩ መፈለጥታ ይዝብለና ዘሎ ኢየሱስ ክርስቶስ ጎይታዩ በር
أبراهام زيلنا أبزن قدرتات كتريو خلهم سي نتوم أب جزرت كيل لو نزعمنوس أبو غنو متان جنا خيتا جزرة خلوا يتصدق خوينو زت قصرلو سلازي أبراهام زي أبو نتوم جزرات يغنو أبو نتوم زيت جزريو أتها جزرت نتوم زيت جزرون أيت تعرفوا منيا نتوم زيت جزرون كاب صدق مركابزي أيت تعرفوا منيا أوبستاكل سين خلت يوم ما يكون تني يسوع كريستوس قويتاي سانتا زيت غون دا كلاتنا كواب زلنا بسجادك أبراهام كوين برنا سلازي نابزي زعتناكو بزي جزرت بأمنت زركب صدقي نابانا سلازم أسأل يسوع كريستوس قويتاي كبرنا أملاخنا يخون هل فابيلنا جن قرب اسكين أتو نابت الزمن ونابانا ونكنا متصاغن فتن هجي بزعبا جزرت كي تكاتت غالية ناي جزرت إيشوسي كم تقدم خلتش عمز نبرو يكونا نبقى تيموتيوس وسيدو زغزرو ام غلغله باولوسي كمو عينت كتاسل زنبره هجي اب زمننا هم عينت ነገር የለ ግን ተሐሳብቲያ the same concept ትረኽቡዋ እግዚአብሔር ንዝሃቦ ስርዓት ማእተዊ ጌርናስ ክንተኽሎ ንኽእሊን ጥምቀት ድራር ጎይታ እግዚአብሔር ኦሬዲ በእምነት ንዝሃበና ህይወት አቡ እቲ ከምዚ ማህተምን መፈለጥ ታንዝበሎ بدهريو زجبر نجاراسي نسو بعلوس مأتوي جيركاس تقوموا تخليه سابسي كتمك كلوس من قد كريستنا بكا الساعة مأتويت زيابير نزحابو سرعتاسي كم وانا مأتوي كم وانا تصدق مركبس سبات كجبرو نرينا بزمن تأنتوا يدبلكم بالمارتين لوتركو هابي ومسي نو منم عينت ريتوالز منم عينت ناي تشرش سرعاتات صبوق كوانت هنا اتحصدق تركبلا ግን ንሳ ይኮነትንታ ሶላ ጥራይ ትብል ነገር ካብዚ አይም ተበጊሶ ኖ በእምነት ጥራይ ካለና ይሰብ ስርዓት ካለና ይሰብ ነገር ሲ አይውሰኸላን ይዛ ጸድቅ አምላክ ኢየሱስ ክርስቶስ ጎይታይ በመንተ ያትርከብ በእምነት ያትርከብ ክብረና አምላክና ይሁን ኢየሱስ ክርስቶስ ጎይታይ جزرت أبلو كده عند مخرج أغلى الناس أبيو مش كمزي እግዚአብሔር ሲክሳ كندزن من تأي سيريس كوينو قال دم ما يبلنا قال حساباته دم غندري مناب تخلي يتخلفي جنا ابن التاريخهم موسيس ندقو نودو ساي جزرون نيرومش أنا بجبس خير كلوس እግዚአብሔር መጽዮስ ከቆትሎ ደልዩ ይብለኩ እግዚአብሔር መጽዮ ሙሴ በخندይ ክትእን ክርክርንዩ ራይሉ ተበግሱ ራይሉ ምስተበገሰ መስከደስ እንቋ አخد ካለይ ራይ ጽቦ ያخد ከውን ነር ወንበር ክሳዕ ክንዱሲ እንታይ ዳ ኮይኑዩ ከቆትሎ ደልዩ ይብለኩ ከቆትሎ መስደለየ ታተገርም ታሪክ ድማ ሙሴ ደይኮነስ ሰበይቱ መጽያስ ነጥቆል አንታይ ገበረቶ ይብለና ناتدم دماشو ناموسي دربي أسسخان أيدم انتي خيلاتو سبعي خيلاتو كسا كندوسي نمنتاك زيابير دا أسيريس كوينو اللي يبلكم مالتي هجي أنا تتاريك كريو غلقو انتي زبل مسلكم سلا زي تتصحف أبو نمنتاي دا أزاس بيتس جزيرات طيبل موسيس نمنتاي أي قبرون كما يكا موسي أي تردون ناتي قمت كابتغستاي وصايو اذا سبيت زي ابي اخي تغوني دبل تكيدان نجيرو والو حجتي حلونا نا اغزيابير مصيو جن ناي بركت دايكونس كقتلو دلايو دبل اذا مسكونس إلاس مئزازادا إلاس انتي قبرتو قرصاتلو هجي بلوي كيدان ناي حدش كيدان دما انتايو صلالوتي مش هجي اب حدش كدان كنمصخلنا قولوسي مراف كلت 10 حدا بلبنا انتي كنكون كم زلنا يززاربن نسخاتكم دم هايلونا بغزرت ክርስቶስ ነትስጋ ሰብነት ቀንጢጥኩም ይብለን ጅብል ናይ حدش كدان دما خمصخሎስ بلبنا زقرص ነገር ከም ዘሎ which is እንታይ እሱ ድማ
እቲ ስጋዊነት ሓደ ትርፍ ስጋ እኮ ይዝቁረጥ ዘሎምሽ ኣብ ሓድሽ ኪዳን ድማስ አምላክሲ ነቲ ስጋዊ ነገርሲ ይጸልኦ ይውት ነገር ነቲ ተረፍ ነገር ነቲ ሰልፊሽ ተኾነሉ ነቲ ስጋዊ ተኾነሉ ነገርሲ እግዚአብሔር በናይ ብርሃን ሓድሽ ኪዳን መጽና ክንሪኦ ከለናሲ እግዚአብሔር ሲ ነቲ ትርፍ ነገርሲ እንታይ ገብሮ ይጸልኦ ስለዚህ እጅ ናይ ደጋዊ ምቁራጽ ደይኮነስ ናይ ልቢ ምኽንሻብሲ ገይሩልና ኢየሱስ ክርስቶስ ጎይታይ እቲ ስጋዊ ነገርሲ ካባና እንታይ ክኸውን ይደለዎ ክቅንጠጥ ኢየሱስ ጎይታይ ክብረና አምላኽና ይሁን ስለዚህ ክንዛዘማሞ ዛኸለይት ነጥቢ ጽድቅስ ብግዝረት አይኮነን ድርከብ እታ አርጊመንት ቀላልያ አብርሃም ቅድም ግዝረት ምርካብዩ ጽድቅ ዝረኸበ ይሉና ይበቃ ደረዳናና አብርሃም ከማል አቦኑ ሁሉ አቦነቶም ዝተገርዙ አቦነቶም ዘይተገርዙን እዩ ምክንያቱ ንኽልቲኦም ሲውክል እዩ አይተገዝረን ነሩ ጽድቅ ረኺቡ ስለዚህ ከም ኩላህና አሕዛብ ማለት እዩ ድማ አቦ አይሁድዩ بسجاون أبو أمي نقول له ما يهوداويان الإسرائيليين سلازي نقول تيوسي أبو يو جن تا عندنا تبنتها تا جزرة هيكونتن تا يزجبرتو صدق زوحابتو دهونه هيمانوت هاو يسر أتسي صدق أيه بنا صدق بأمنات بكريستوس إيسوس يا اتركب كبرنا أملاخنا يقول سالساي كابتا هاي زحلف سنبت قدامي مسجبرنا يا مالتيو تا قداميتي بجبري هيكونن تا خلاي دما بجزرة هيكونن إذا سالسايت دما بجبري حقون هيكونت كاب قطر 10 3 جميرو مالتيو اتانا ابراهام ويس نزرقو وراس عالم من تخونه توهبتو تسفا بصدق امنت ينبر بهجي ايكونتن انت ترم تتقيمولو ابزي اجي حزوا صدق امنت تبل تايلوالو بصدق امنت اتانا ابراهام ويس نزرقو وراس عالم من تخون توهبتو تسفا ابراهام مجمريا احزاب كله يا تسفا يتوهباتو اذا تسفا زيا جت نتسفا يوم مسمنتا يزت تحزازلو مزا صدق اذا تسفا سلاز تغزره حق سلاز حلوه ወይ ገለናቡ ዝመጸታ ይኮነትን መጀመሪያ ገና አብኡርና የከለዳውያን ምድር ገሎ ጣዖት አብዘምልሁ ህዝብ ገሎስ ተስፋ ተዋሂባቱ ስለዚህ እዛ ተስፋ ዚያ ተስፋ ድማ ናአርግጽ ዝገብር እንታዩ እምነት ይምሽ እታ እምነት ያሾ ድማ እንታይ ኮይና ተቆጭራትሉ ጽድቂ ስለዚህ መጀመሪያስ ተስፋ ናቡ ዝመጸት ብዙ ሆነ ዝገበሮ ነገር ሲ አይኮነትን نفس وكفناس اب عالم بقى طحيلنا خلنا دا يكونان غويتا زمصل قال ነገር غيرنا قال احبسنا يو قال يكوننا ግን كم زلاتا ذا صدق زي اخن رخبا متانسي كاكام تزلنا يوس تصوينا خما ابراهيم ስለዚህ እዛ ተስፋ ዚአ ወራስ ዓለም ድማ ዝገበረቶስ እዛ ተስፋ ዚአ ያ በሕግ ድማ ይኮነትን ይሉና እቶም ካብ ሕግ ዝሆኑ ዝወርሱ እምነት እቶም ካብ ሕግ ዝሆኑ እንተ ዝወርሱስ እምነት ከንቱ መኾነት በሕግ እንተ ዝኸውን ነሩሲታ ሞራሲ እታ እምነት ድማስ ቦታ ይምረኸበት ነራ ከንቱ መኾነት ነራ ይልዋ እታ ተስፋውን መተጠልመት ነራ እቲ ሕግስ ይሉናሾ ቁጣዩ ዘምጽ ኣብቲ ሕግ ዘይብሉ ግና አቡ ምፍራስውን يلبون شي من الوقت ذا وصر 10 حمشته ابت حق زي بلوس ابو مفراس حقون يلون سلا زبل اها كسا موسى يمصيو حق زسا ازمتصسي شهود ودق منم يبلون بقى منم ما يكونن كينبل اب مراف حمشته بغلت تفليو نغيرونال كاب ادم كسا موسى حق خيمصخلو اساتو من انت يكونيمم ما بق حقياتسي ناب كله ياتيو تاموسي ناب كله ياتيو ግን እንታዩ አብዘ خرد እና ደልዩ ዘሎስ ሕግ እንደህራሎ እንተ ኮይኑስ ዘን እጅና አብነት ኩሶ ክንጻወት ከለናኮ ላይን ይስመር ታ ተወጸላ ማለት እዩ እንደህርደ የለ ፎር የለ ገለ የለ ሰልከ ይሓት ተጻወት ማለት እዩ ምስተሰምረት ግን ሕግያ ካብዚያሲ አይቶጻ እንደህር ሐሊፍከ ተመሐላሊፍከ ሕግ ይስምረልከ
يريئك يمتهلل أفكاس يريئ هجي كلتيو بنتصر نرأيو تيبل جيري أنا بناتكم أمرو دما تيبل سرو بتانا يجزء رسخا من قد دغت كيد كلها سلست نجاراتي نجرنا يابزي بأمنات دما أب أملاخ إن حر توكل كاتدقف كادماس تروخبو سلست نجارات دما ينجرنا بنا يجزء رسخا من قدي حق بمهلاو تغير الله عند هر كوينكا حقي عند هر الله أنت خوينوس أنت يبلنا الله مفراس حقو عندم الله حق الله أنت خويناس مفراس كتهلو يا عند هر دما يفرس الله عند هر كوينو دما مقصعة اللو حق دقمتسي for entertainment يكونن عند هر أفريس كياسي مقصعة اللو عند هر دا يكونو مو اجي ريد لايت قال سبيد قال زغبرو لناكو بانفورس زغبرو وانا تحقي بوليس دبحالالو تيكيت يهبك اتا مقصعت انت زي تحلو نيرا اذا قيح قال تبرح كريسماس لايت مكونت نيرا كله سب سسقيلو مخده نا افريكا كو شجر كوسي اب افريكا حق سلازي يلكو يكودن حق ግን كتفرس كلخاس ايتقصانيها ስለዚህ ሪያ ቢልካስ شو تبل مالتي ابز ግን ሪኢንፎርስ ይገብርዋ በመንታይ በመቅጻት ስለዚህ አብና አምላክሞ ከማያ ሕግ አለው ማለት ምፍራስ አለው እንደ ህርፈሪሱ ድማ መቅጻት አለው ሞር ድማ ነጥበቃ ሕግ አለው እንደ ህር ኮይኑስ ሰብ ድማ ፎርቢድን ዝሆነ ነገር ደስ ይድብሎ ከገብር እና ኔቸር ሲ ሆም ይዝጎቶ ድማ ሰብ ስለዝሆንካስ አቅም ስለዘይብልካስ ምፍራስካ አይተርፍን እዩ ስለዚህ በዚያ መንገድ እንደ ህር ከድካስ አበይኻ ተወድቅ ይደብለካ አይደለም أمقطعتنا إخزيابير إخايو تحسا جزا سالسيتي أرجومنت زياء بس هانت ندحر مسيرها جن تتصفى زبلا تصفى ندحر تقبل كاجن تتصفى أنت يتقبرا شو تأمنت شو أنت يتمسألك صدقي يسوع كريستوس قويتاي سلازي بغلطيو عينات منقد جيريو أقميتولنا درجي خلايتي الكاسي كتفرس أي خيط خلان مسافرس كياد ماس زقت ساك هلالو سلازي كي تقطع متانسي زياتها من قدي اتحجز قطع يزمت قطر 10 سلسته اب تحجز يبلو غنا ابو مفراسون يلبون يبلنا مالتي هراي قطر 10 تشدشتن 10 تشواتن يجي بزيرنا نزازم نلوم مالتي سلازي كاب امنت ابراهام نزخونه كله زرع خايمبر كاب حق نزخونه تراي ايكونن هجي مهلا هجي ايكونن يلونا حق زتوهبهم اسرائيلاويان تراي ديكونس نتوم حق زي نبرنا اناونسي يوز صدقزي اتا تسفا كتصن بصقام انت خخونسي بامنات يزخون ابراهام كا ابو خلاتنا ايو يبلنا قطر 10 شو اتشو كم تعبو بزوحات احزاب غيرك لخو زبل صحف زلو اب قدمتي زامنو نموتات زتنسوم نتزيلون كم هلو غيرو زصو املاح يبلنا جزا امنو املاح نزموتا زتنس نزيلس كم هلو غيرو زصو زقصر املاح يو زيا مستقصيلا زلا تتحزلنا نملس موابتا قطر 10 شدشتن لو مالتي اباخم زازم سلازي كزاز ما خلو سلسته نغري لكم اللهم تقداميتي امنتسي كاب ابراهام امصيو كاب حدك ساب شمونته بغبر امين صدقس بغبري ايكونتن تغاليت دما بغزرت ايكونتن ابراهام كم እንደገና መጽዩስ ቀድሚ ምግዛሩዩ ቀድሚ ሰርከምሲዥንዩ صدق ዝረኸበ ታሳለሰይት ድማ በመህላው ህግ አይኮነትን አብርሃም እኮ ገና ቀደም እኮ ተስፋ በተስፋ ይተጸውዩ ስለዚህ بتسفى بأمنات ينبر اتنجر بمهلا ويكونن يلونا أمو بمنتيا أبزي أخزاز ما خلوزيا بأمنات بتسأجاي يسوس قويتاي اتا تسفى ختصن بتسأجام انت خخونسي بأمنات يزخون يلونا يسوس قويتاي يسوس قويتاي حجي هذا 4 تقصتات كاب كال ناي مصحف قدوس كفلي كتقصلكم مو بزخن زازم اذا زبلكم
صدقي بأمنت يتركب very foundational دهونا ناي كريستنانا تمرتي أما صحاب قدوس دما أب حدش كدان دما تدقاقيمو نرغبوي بزوح كفلتات هالو قنتن وانا كفلتات سيلة تقيس هتراي كنزازم نلوم مالتي كم زبالكوهم مقراف 4 بملؤو نزا صدق بأمنتيا تركب زبل مس ابراهام እና ተሐዘዩ ዝምህረና ምዕራፍ 5 ተኸድናውን ንኡዩ ዘጠናኽሮ ታ ትምርቲ ኢንፋክት ናብቲ ክላይማክስ ትበጽሕ ማለት እዩ ምዕራፍ 5 ቁጥር 12 ጀሚሩ ክንርኢ ከሎና ክልተ ሰባት የምጽእ አዳም እቲ ድማ ዳህራዋይ አዳም ዝብሎ ድማ ክርስቶስ ታ ኢምፒዩቴሽን እታ ምቁጻር ምትህልላፍ ትብል ነገር አባ በደንብ በግልጽ ትረአታ ናይ ጽድቅ ነገር አዳም ስለዝወደቀ ኃጢያት ስለዝገበረስ ናብ ዓለም ኩሉ ኃጢያት ቡ አቢሉን ሞት ከም ዝመጸ ምዕራፍ 5 ጽቡቅ ገይሩ ይነግረና ስለዚህ ይብለና ቁጥር 12 ከምቲ ብሰሪ ሓደ ሰብአይ ኃጢያት ናብ ዓለም ዘአተወ ኢሉ ይጅምር ብሰሪ ሓደ ሰብአይ ኢሉ እታ ሐሳብ ጀሚርዋ ኃጢያት ብሰሪ ሓደ ሰብአይ ናብ ዓለም ዘአተወ ኢሉ ይጅምርሞ ብዙ ነገራት ይዝርዝራልኩም 18 ከበጽሕ ከሎ በትግርኛ በሐደ ስለዝሆነ ምስ ክርስቶስ ደማ ሀቢሩ የጋጠመው እንጂ ተሐሳብ ሃንቲያ ኃጢያት በአዳማቲው ጽድቅ ግና በክርስቶስ ኢየሱስ መጽዩ 18 ከበጽሕ ከለና እምባርሲቶም ብዙሃት በተዘይ ምእዛዝ ሓደ ሰብአይ ኃጥአን ከም ዝኾኑ ከሙኻ በምእዛዝ ተሓደ እቶም ብዙሃት ጻድቃን ክኾንዮ ከምቲ በሃንቲ አበሳ ናብ ኩሉ ሰብ ኩነኔ ዝመጸ ከሙ ድማ በሃንቲ ግብር ጽድቂ እቲ ምጽዳቅ ንህይወት ናብ ኩሉ ሰብ መጸ ይብለና ምዕራፍ 5 ሄድኩም ክትሪኡ ከለኹም ድማ እዚ ዝነግረና ማለት እዩ ብሰንኪ አዳም ኃጢያት መጽዩ ብሰንኪ ክርስቶስ ድማ ጽድቅ ከም ዝመጸ ናይ አዳም ኃጢያት ንሰብ ኩሉ አውዲቅዎ ናይ ክርስቶስ ኢየሱስ ምእዛዝ ድማ ንሰብ ኩሉ ሲ ሕጂ ከለአለሉ ጽድቅ ክረኽበሉ ዝኽእል መንገድስ ከፊቱ ይዝብለና ሮሜ 10 ድማ እንድሕር ከድና ቁጥር 3-4 ከምዚ ይብለና ክርስቶስ ነቲ ዝአምን ዘበለ ሁሉ መደምደምታ ሕጊ ንጽድቂ እሞ ጽድቅ አምላኽ ሰአን ምፍላጦም ጽድቅ ርእሶም ክተኽሉ ብምድላዮምንሲ ንርእሶም ኣብ ትሕቲ ጽድቅ አምላኽ አየግዙኡን ብዛዕባ እስራኤላውያን ዝዛረብ ዘሎ ናይ ገዛ ርእሶም ጽድቅ አምላኽ ክተኽሉ ክብሉ ከለውስ ኣብቲ ናይ ክርስቶስ ስሒቶሞ ይበቃል ኢሉ ትጽድቅ ሂዙሎም ዝመጸ ክርስቶስ ስሒቶሞ አይረኸብዎን ጽድቅ ግን እንታይ ይልዋሉ አቡ ክርስቶስ ነቲ ዝአምን ዘበለ ሁሉ መደምደምታ ሕጊ ንጽድቂ እሞ እዛ ሐሳብ እዚኣ ምዕራፍ 9 ያትብገስ ምዕራፍ 9 ቁጥር 31 ጀሚሮ ደሎ ድማ ከነንብቦ እስራኤል ግና ንሕጊ ጽድቂ እናደለይወስ ናብቲ ሕጊ ጽድቂ አይበጽሁን ይብለና ናይ ምድላይ ሽግር አይነበሮምን ናይ ምርካብ ትዝደልዩሉ መንገድስ በመንገድ ሕግ ሆይኑምበር እታ ጽድቅስ ደልዮማ የምኔሮም እና ደለዩስ አይተራኸቡን ይብለና ስለምንታይ ቁጥር 32-33 እነሆ ኣብ ጽዮን እምን መእንቀፍን ከውህ መስሓትን እንብራለሁ ብኡ ዘአምን ከአ አይከሐፍርን ይዝብል ጽሑፍ ዘሎ ካብ ግብርንበር ካብ እምነት ስለ ዘይደለይዋ በእምን መእንቀፍስ ተአንቀፉ ጃብ ክልትዩ ዘሪእና ነገር ደልዮም ማየም ግን ሲሒቶማ ኣብዚ አነጽሩናለሁ ክደልዩ ከለውስ እታ ደላሊያ ሚስተጌራ ንክርስቶስ ተጽድቅ ሂዙሎም ዝመጸስ አይ ረኸብዎን ሲሒቶሞ ይዝብለና ዘሎ ቅጽል ታን ጊዜ ኸይድ ቀዳማይ ቆሮንቶስ ድማ ምዕራፍ 30 ምዕራፍ 1 ቁጥር 30-31
እተን ብዛዕባ ጽድቂ the most foundational ዝኾኑ ክፍልታት እየን ብዝርዝር አይና አቶንና ለና ሮሜ ብዝርዝር ስለንሪኦ ዘለና ግን ምስኡኽነ ተሓዞሞ how much ምንም ናብዝን ብዘይብል መንገድ ሲ መጽሐፍ ቅዱስና ብግልጽ ይነግረና ከም ዘሎስ ንርአዮ 30 ሃደን በሓደ ያብ ትግርኛ ከምዚ ብለና ግናኸ እቲ ጽሁፍ ኢሉና ዝምካህ በእግዚአብሔር ይመካህ ዝብሎ ምእንቲ ክፍጸም ንስኻትኩም ካብቲ ካብ አምላኽ ንጥበብን ጽድቅን ምቅዳስን ምድሓንን ዝኾነልና ክርስቶስ ኢየሱስ ይኹም ክርስቶስ ኢየሱስ ሲንታዩ ኣብዚ አርባዕተ ነገር ነጊሩና አሉ ጥበብ ይሉና ጽድቅ ይሉና ምቅዳስና ይሉና ምድሓንና ይሉና ተሪኹም ሞዚ ፕሮግሬሲቭ ከማኔ ጥበብ ዝብሎ ኣብታ ምዕራፍትያ ቀዳማይ ቆሮንቶስ ምዕራፍ 1 ቁጥር 24-25 ተተመሊስኩም ሲ እቶም ናይዛ ዓለም ዚያ ጠቢባን ዝብሉ ሲ ንክርስቶስ ክረኽብዎ አይካሉን ተዓዊሮ ንህና ግን ጥበበኛ ኢና ከመይ ንክርስቶስ ምፍላጥና ስለዚ ነቲ መንፈሳዊ ኡረት ዘኺደልካስ ጥበብ አምላኽ ንሱ ረኺብና ኣለና ቅጽል አቢሉ ድማ ጽድቅ ረኺብና አይንትና ምስበርሐ ናብ ክርስቶስ ምስመጻና እንታይ ተባሂልና መስለኩም you are no more guilty ደጊም ሲኩነኔ የበልካ ኢየሱስ ክርስቶስ ጎይታይ እምባርሲ ህጅነቶም በክርስቶስ ኢየሱስ ዘለውስ ኩነኔ የብሎምን ምዕራፍ 8 ቁጥር 1 ስለዚ እታ የእንትና መስበርሐስ ጥበብ ረኺብና ቀልጽላ ድማ ጽድቅ ረኺብና ካብ ጽድቅ ሽኡ ዝቅጽል እንታዩ ቅድስና እንታይሉና ንጥበብን ጽድቅን ሽኡ ድማ ምቅዳስን እዚ ሐሳብ እዚ አሪናይና ንውድ ክምለሳይ ሽኡ ድማ እንታይ አቀሚጡሎ መስለኩም ታራበይቲ ያብዛ ቀዳማይ ቆሮንቶስ ምዕራፍ 1 ምድሓ እንትና ይበርሕ ክርስቶስ ንረኽቦ ጽድቅ አምላኽ ንቅበል ቅድስና ድማ በቅድስና ህይወት ድማ በቃ ቀዳማይ ቆሮንቶስ ምዕራፍ 1 ቁጥር 2 ከም ዝብሎ ማለት እዩ ንቅድስና ተጸዊዕና ኢና ተቀድስና ድማ ኢና ስለዚ ቀድሱና በክርስቶስ ፈልዩና ናቱ ገይሩና ድማ ንቅድስና ጸዊዑና ምድሓን ድማ ዝብል ሐሳብ ድማ እንተሪኹም ምድሓና አሞዳእታ ፍልፊልኮ ድኸውን ማአስዩ መስለኩም ድህና ኣለና ድማ ምድሓን ድማ ግን ንጽበይና እኮ ዘለና ኦኬ ጴጥሮስ ንምድሓን በእምነትሲ ተሐሊኹም ኣለኹም ይሉና ድህና ኮይና ግን ንምድሓን ድማ መሊስናስ ተሐሊና ኣለና ምዕራፍ 8 ሮሜ ድማ 13 እንታይሉና መስለኩም ንሱ ጥራይካ አይኮነን ንህና በኹራት መንፈስ ዘሎናውን መሰል ውልድነት ማለት ምድሓን ስጋናስ እና ተጸበና መንፈስና ዳግም ክንውለድ ከሎናስ ታይኮይኑሎ ሙሉ ንሙሉ ሲድሂኑሎ ነፍስና አብጸጽባህ ይህደሳሎ ስጋና ድማ አብቲ ሪዘረክሽን አብቲ ማዓልቲ ትንሳኤሲ ሙሉ ንሙሉ ሲ እትናይ ክብር ስጋ ናይ ትንሳኤ ስጋ ምስለበስናሲ ሙሉ ንሙሉስ ደህነትና እንታይ ከውን እዩ ክፍጸም እዩ ኢየሱስ ክርስቶስ ጎይታይ ራበይት ናይ መወዳእታ ጥቅሲ ብዛዕባ እዛ ጽድቂ ብጸጋ በእምነት ይዝርከብ እትብል ገላትያ ምዕራፍ 2:16 ገላትያ እታ በምልእታ ገላትያስ ናይ አይሁድ መማህራን መጽዮም ኖ ማን ይሉኩም ንክርስቶስ ኢየሱስ በምእማን ጥራይ ጸጋ ዝርከብ ጽድቅ ዝርከብ ተምግዛር ኮነ ሁሉ ስርዓታት አይሁድ ሲ ክትፍጽሙ ወለኩም ምስበሎም ከመይዳ ፈጢንኩም ክርስቶስ አብ ቅድሜኩም ተሳኢሉ ዶ አይነበረን ካብዛ ሐቅስ ከመይዳ መን ይዓዚሙኩም እና በለ ዘጻፈሎም ናይታ ገላትያ በምልእታ ድማ ኪቨርስ ዛ ጥቅስ እዚያ ሰለስተ ጊዜ በሐንተ ጥቅስስ ነዛዝ ንብላ ዘለና ሐሳብሲ ደጋጊሙ ነጊሩና ሰለስተ ጊዜ ጽድቅ በሕግ ከም ዘይርከብ ጽድቅ በእምነት ከም ዝኾነስ አብ ሐንተ ጥቅሲ መመሊሱ ጽቡቅ ገይሩ አቀሚጡልና ሰብ ኢሉና በእምነት በኢየሱስ ክርስቶስ እንበር በግብር ሕግ ከም ዘይጸድቅ ካፈለጥና ግና ኩሉ ስጋ በግብር ሕግ ዘይጸድቅ ስለዝኾነ ይብል መሊሱ ንህና ኸአ በግብር ሕግ ዘይኮነስ በእምነት በክርስቶስ ምእንቲ ክንጸድቅ በክርስቶስ ኢየሱስ አመና ተኸይድኩም ቁጥር 17 በክርስቶስ ክንጸድቅ ይብሎ ተጸድቅና በክርስቶስ ኢየሱስ
ንክርስቶስ ኢየሱስ ብምእማንና ኢየሱስ ክርስቶስ ጎይታ ዝኽብል መኹድ አርባዕተ ነገራት ኢና ነይራ ጽድቂ በእምነት በክርስቶስ ኢየሱስ ይዝርከብ ምስበለና ጳውሎስ ነዚ ነገር እዚ ጽቡቅ ገሩ ከብረሃልና መታን ሰለስተ ዘይርከበሉ መንገድ ነጊሩና በግብሪ አይኮነን ይሉና በግዝረት አይኮነን ይሉና በመሐላው ህግውን አይኮነን ይሉና እንታይዳ በእምነት በጸጋ ይዝርከብ ይሉና ጽድቂ ሃንሳ አትረኽቦ ነገር አቤት ፍርድ መስከድካስ አብቅድም ዳኛ መስቀረብካስ it's a one moment ነገር ያ አይዘር መወዳታስ guilty ይብለካ ወይ ድማ not guilty ይብለካ ነህና ሁላትና ድማ አብቅድም አምላክ ቀሪብናስ ክርስቶስ አብክንዳና ስለዚ ተራአየ ንክርስቶስ ኢየሱስ ስለዚ አመናስ ጻድቅ ኢኺ ተባሂልና ኢየሱስ ክርስቶስ ጎይታ ስለዚህ ህጅ ጽድቂ ሙሉ ነገር ይው እናተ ማሐየሽ ዝኸይድ ጉዳይ ይኮነ ጻድቅና ይናበቅ ኢየሱስ ክርስቶስ ጎይታ እዚ ድማ ከምተ ጳውሎስ ደጋጊሙ አስሚሩ ዝነገረናስ በግብሪ አይርከብኒው በግዝረት በስርዓታት አይርከብኒው ጥምቀት ስለተጠመቅና ይኮንናን ጻድቅና ማዕተብ ስለተገብረልና ይኮነን ክርስቲያናት ኮይና በእምነት እዩ ኢየሱስ ክርስቶስ ጎይታ ነህናውን እኮ ለደቅና ጽባህንጎ ስርዓታት ናይ ቤተክርስቲያን በመፍጻመም አይኮንናን ክርስቲያን ከሆኑ ንገብረው ወንጌልና ነግሮም በወንጌልና ኮስኩስና ከነብዮም ዝግባ አብታ ክውስኑ ዝኸአሉ ለማዓልት ድማ እንድህር አሚኖም ጽድቅ ክረኽቡ ስለዚህ ጽድቂ ሃንሳ ዝርከብ ነገርዩ one moment ካብ እግዚአብሔር ዝዝረበልካ ነገርዩ አዋጅው ንጉስ ወይ ድማ ፈራዲስ ዝእውጆ አብለሌኻስ ዝብሎ ነገርዩ ኢየሱስ ክርስቶስ ጎይታዩ እዚ ተነጊሩልናል ተባሂልናል ቅድስና እናተ ማሐየሸ እና አበየ ዝኸይድ ነገርዩ ጽድቅ ግን እናተ ማሐየሻ አይከይድኒው ምክንያቱ ታ the very concept እዚ ያሐዙንሞ ውዲና ታምሉ ዋጥ ደበልኩ ኃጢአት መስቀልሲ ምስ ክርስቶስ ኢየሱስ ለውውጢና ጌርና ንሱ ኃጢአትና ሁሉ ወሲድዎ ጽድቁ ድማ ሂቡና ስለዚህ ናይ ክርስቶስ ኢየሱስ ጽድቂ ዳአክል ተቀበልና እናበልናስ አብ ጽድቅስ እንታይ ወሰኹ ናይ ክርስቶስ ኢየሱስ ጽድቂ ሙሉ እዩ ምንም ወስኸሉ ነገርሲ የብልና ኦኬ እጂ ካብዚያ ግን አንተ ነገር ይለ ድማ خزاز ብዙ ጊዜ ሚዛንና ንሰህተሉ ነገር እዚ ክርስቶስ ኢየሱስ ዝገበሮ ነገር ምርዳ መምሃር ጽድቅ አምላክ መፍላጥ አገዳሲው እዚ አጥራይ ነገርን ግን ትክክል አይኮነት ከምታ አንተ ሆይ ዝበልኩኹም ጽድቂ መሰረት ንሁሉ አይነት ትምርታት ቅድስና አንተ ሆይኖ እጂ ጽድቂያ ታ መሰረታ በድህሪው ግን ናብ ቅድስና ይህነጽ መጀመሪያ ጽድቅ አምላክ ከም ተቀበልካ እንደህርደ ይፈልጥካ ምስትኩናኔኻ ምስትጊልት ንኃጢአት ክትገጥሙ አይትኸልኒኻ ንዓለም ክትገጥሙ አይትኸልኒኻ እጂ በአማርኛ እንታይ ዝባሃል አባሃላሎ መስለኩ የበሰበሰ ዝናብ አይፈራም ይሉ ታይ ማለቱ መንገድ ደክቶ ጽኸለኻ ማይ ተቆይኑሲ ቁርብ ተጠልቂኻስ ተይጠልቂ እንደ በቃ ይልካስ ቡኢኻ ስልካ ተቀጽል ሕጂ አብ ኃጢአት በቃ ተመራሲ እንደ ከምዚ እንደ ከይንብል መታን ኖ ጻዳ ብን ዝበለሻሽ ከም ትራይ ድብሎ ናይ ክርስቶስ ኢየሱስ ጽድቂ ይኻለቢስካ አይ አቡ ደሃን ኢልካ ትውስኸሉ ነገር ዳይኮነስ ኖ ንጹህ ነገር ተቀበልና ደለና ጽሩይ ናይ ክርስቶስ ኢየሱስ ክብረን አምላክና ይሁን እዛ ጽድቅ እዚያ ስለዘለበስና እዚ ጽድቅ እዚ ለተቀበልና ሕጂ ንዓለም ክንገጥሞ ኸለና ንኃጢአት ክንገጥሞ ኸለና ሲ ንህና አቅምለና ኢየሱስ ክርስቶስ ጎይታይ አብዚ አይና እዚያ ስሚርና እዚያ ሁሉ ጊዜ ሲ ክትዓትወልና ክትከላለዋ ንዓለም ንስእረሉ ንኃጢአት ንስእረሉ ሲ እዚ መሰረት ነው ጳውሎስ ባሉ ምዕራፍ 4:5
ናይ ጽድቅ ነገር ጽቡቅ ገይሩ ግጥም ሰበለልና እጂ ምዕራፍ 5 ተኸይድኩም ገና ክጅምር ከሎ ነዛ ሐሳብ እዚ ኦሬዲ ምዕራፍ 4 በሙሉ ስለዚ ተኸሎ እንታይ ከም ዝብል ትፈልጡ ዲኹም ቁጽራ 1 ክጅምር ከሎ እምበአርሲ በእምነት ካብ ጸደቅና ምስ አምላኽ ድማ በክርስቶስ ኢየሱስ ሰላም አሎና ስለዚ እዚያ ነገር እዚያ ተሰሚራላ ይሉና ምዕራፍ 5 ከም ዝበልኩኹም ደጊሙ በአዳምን በተኻላኢ አዳምን ገይሩ አምጽይዎ ምዕራፍ 6 ከመጽእ ከሎኮ ብዛባ ቅድስና ይዛር ክልተ ተመሳሰልቲ ሕቶታት ሃቲቱ ኣብ ምዕራፍ 6 ጸጋ ምእንታን ክበዝህ ከዓዝሲ ኃጢአት ዶ ንግበር ቁጥር 1 ያ አይፋሉን ይሉ ማለት እዩ ቁጥር 15 መሊሱ ድማ ንሕናም በአርሲ ትሕቲ ጸጋ እምበር ትሕቲ ሕግ ስለዘይኮናስ እምበር ኃጢአት ዶ ንግበር ያ አይፋሉን ይሉ መሊሱ ስለዚህ ጽድቅ ምርካብና ጽድቅ አምላክ መፍላጥና ናምንታይ ይወስደና ከም ትዝበልኩሁም መሰረት ሁሉ ክርስትና እዩ ስለዚህ ብድህሪው ዘሎ ዘበለ ሁሉ አይነት ነገራሲ በቅድስና ክንነብር ካብዚዩ ዝብገስ በህያባት ክነገልግል ካብዚዩ ዝብገስ ትግዚአብሔር ዘሐበና ዘበለ ሁሉ ሲ አብይወትና ፈንክሽን ክገብር መታንሲ ምንም አይነት አታሰኻዳ ከመይገርካ ገለ ንዝብል ዘበለ ሁሉ ሲ ክስታት እተውድቀሉ ጽድቅ አምላክ ከም ተቀበልካ መፍላጥካ ዘይውሰኾ ናይ ክርስቶስ ኢየሱስ ጽድቂ ከም ዘሎካ እንደህር ፈሊጥካ ንክሲ ንዓለም በትን ንዝመጽ ሐሳባት ሁሉ ሲ ደው እትብለሉ ነገር ረኺብካ አለኻ ኢየሱስ ጎይታይ ስለዚህ ጳውሎስ ታዛአቤት ናይ ክርስትና ትምርቱ አብሮሜ ይምሂርዋ ነዚያ ድማ በአርሲ መጀመሪያ ዘቀመጠልና ነገር ሲ ጽድቅ በክርስቶስ ኢየሱስ ያ ትርከብ ጽድቅ በእምነት ያ ትርከብ ካውዩ እተን ካልኦት ነገራት ዝዝርዝረልና ጎይታ ኢየሱስ ይባርኩም ጸሊና አመስግና ክንወድኢና እግዚአብሔር ይባረክ ሃሌሉያ ካብዘለና የተሲና እስኪ ንጎይታ ሐሳ ክንባረኮይና ሃሌሉያ ሃሌሉያ እንዲሁ በጸጋ ነው እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ እንዲሁ በጸጋ ዳንኩት በጸጋ ዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ እንዲሁ በጸጋ ዳንኩት እንዲሁ በጸጋ በጸጋ ነው እንዲሁ በጸጋ በጸጋ ዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ
سبسجبرني محرتك عندي قويتا
ያደረኩት የለም ስለ መዳኔ ያደረኩት የለም ስለ መዳኔ እንዲሁ በጸጋ እንዲሁ በጸጋ እንዲሁ በጸጋ ያደረኩት ስለ መዳኔ ያደረኩት ስለ መዳኔ የከፈልኩት ስለ መዳኔ የከፈልኩት ስለ መዳኔ ሃሌሉያ ዝኸፈልናዮ ነገር የሎን ኢየሱስ ጎይታዬ ክርስቶስ ኩሉ ፈጽሙልና መስቀል ሃሌሉያ የዳውና ዘርጊህና ንመወዳታ ጊዜ እስኪ ንባርኮ ነዝ ጎይታ እዚ ጽድቁ ዘለበሰና ጽድቁ ዘውረሰና ጎይታ ሃሌሉያ ምስጋናና ይግቦ ይሞስኪ ንመወዳታ ጊዜ ባርኹ አመስግኑ አኽብሩ ሃሌሉያ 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 عبت مسكال زازيم كاي زيت خفلة يلبوني مو مسكنك سرحي كل سرح كايو عبت مسكال زازيم كايو زيت خفلة يلبوني مو مسكنك እግዚአብሔር ሃሌሉያ ቅዱስ ናይ ዘላለም አምላክ እግዚአብሔር አቦና በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለዚህ መዓልት እዚ ተመስገን እግዚአብሔር አቦዬ ቅድሜኻ ከም እንደገና ክንከውን እግዚአብሔር ስለዝረዳእኻና ነቃልካ እግዚአብሔር ክንሰምዕ እግዚአብሔር አቦዬ በኢየሱስ ክርስቶስ ስም ስኻ ስለዝፈቀድካ ጸጋኻን ምህረትካን ስለዝበዛሐልና በኢየሱስ ክርስቶስ ስም ክብርን ህበካለና ጎይታ ጽልያለሁ በኢየሱስ ክርስቶስ ስም ነፍስ ወከፍና እግዚአብሔር አቦዬ ካብት ዝተባህለ ንላዕሊ በመንፈስካ ነፍስ ወከፍና ትዝረኸብናዮ ጽድቂ እግዚአብሔር አቦዬ በኢየሱስ ስም ከመይ ዝኣመሰለ ከም ዝኾነ ከተረዳእና ኣብ ልብና እግዚአብሔር አቦዬ እዚ ሐቅ እዚ ግጥም ክብል በኢየሱስ ክርስቶስ ስም እጽልያለሁ ጎይታ በዚ ትብዓት እዚ ክንመላለስ ጽድቂ ናይ ክርስቶስ ኢየሱስ ከም ተቀበልና ፍጹምን ምሉእን ዝኾነ ወሰኽ ዘየልዮ እግዚአብሔር አቦዬ ጽድቂ ካባኻ እግዚአብሔር አቦዬ በኢየሱስ ክርስቶስ ስም ናመዝገብና እግዚአብሔር አቦዬ ናብ ህይወትና ዘይነበረ እግዚአብሔር አቦዬ ስለተወሰኸልና ይመስግነካለሁ ጎይታ በዝምርዳ እዚ እግዚአብሔር አቦዬ ክንመላለስ ንዓለምና ኃጢአትና ሰዓርና ተአባና እግዚአብሔር ዘቀመጥካዮ ሁሉ እግዚአብሔር አቦዬ በኢየሱስ ክርስቶስ ስም አባና እንዳተፈጸመ እግዚአብሔር አቦዬ ናመፈጸምታና ክንግስግስ ነፍስ ወከፍና ረዳአና ክብር ሁሉ በሽም ኢየሱስ ክርስቶስ ተጠቅሊሉና አኻን በይንኻ ይኹን እግዚአብሔር አምላክ ይባርኩም ጸጉ ይብዛሐልኩም ሰላሙ ድማ ይሃብኩም ገጹ ይብራሃልኩም ናትኩም ዝኾነ ዘበለ ሁሉ በአምላክ ደተሐለወ ደተባረኸ ይኹን ትኸድዎ ሁሉ እግዚአብሔር ይቀድመልኩም ደጌታት ጸላእትኩም በሽም ኢየሱስ ክርስቶስ ውረሱ ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን ጎይታ ኢየሱስ ይባርኩም በሰላም ኪዱ